ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ እታ ክቡራትን ፍትዋትን ተኸታተልቲ ሂደን ሪኣክትስ ዋን? ናብ ናይ ሎማዓንቲ መደብ ብሓዱሽ መልክዑን ብሓዱሽ መዳይን ሒዘኩም መፅአ ዘለኹ ማለት እዩ። ናብኣቶም ኢና ክንሰግር። ኣብ ናይ ሎማዓንቲ መደብ ንሪኦ ብዛዕባ እቲ ኣዝዩ ሓዱሽ ዝኾነ ክላፐር ኢና ክነወግዕ ማለት እዩ። Welcome to Shidden Reacts One. ክላፐር ማለት ኣቐድመ ኣቢለ ከም ዝገለጽክዎ ቪድዮ ሸሪንግ ፕላትፎርም እዩ። እዚ ማለት ልክዕ ከም ዩቲዩብ፣ ከም ፌስቡክ ሪል፣ ከምኡ እውን ከም ናይ ቲክቶክ ዝኣመሰለ፣ ብፍላይ ከዓ ኣዝዩ ንቲክቶክ ስለ ዝመስል ብፍልይ ዝበለ መልክዑ ማለት እዩ። እቲ ሕጂ ሰብ መማረፂ ገይሩ ወሲድዎ ዘሎ ላይቭ ምእታው ይከኣል፣ ቪድዮ ኣፕሎድ ምግባር፣ ከምኡ እውን ብዝተፈላለዩ ፊልተራት እውን ካልኦትን መሳርሕታትን ምጥቃም ስለ ዝከኣል ማለት እዩ። ሓደ ሓደ ሰባት መብዛሕትኡ ግዜ ፊልተር ምጥቃም ኣይከኣልን ኢሎም ኣውጊዖም ኣለዉ። ማለት ገጽካ ቶታሊ ፌስ ቸንጀር ገለ ዝበሃሉ ገጻት የለውን። ተዘይኮነ ግን ኣብ ዘለኻዮ ማለት እዩ ገጽካ ተመላኽዓሎም ፊልተራት ኣለዉ እዮም ኣብቲ ክላፐር። ክላፐር ብዝምልከት ብዙሕ ክንዕለ ንኽእል ወግዕታት ኣሎ ማለት እዩ። ኣብ ክላፐር ከዓ እዞም ዝስዕቡ ነገራት ክንርኢ ኢና። ቀዳማይ፣ ክላፐር ኣካውንት ክንፈጥር ከለና ከመይ ጌርና ኢና ኣብ ክላፐር ከይድና ኣካውንት ጆይን ንገብር ዝብል እዩ። ከምቲ ልክዕ ኩሉ ግዜ ንፈልጦ ማለት እዩ፣ ዳብል ክሊክ ጌርና ኣብቲ ናይ ፕሮፋይል ምልክት ኣካውንትና ሳይን ኢን ወይ ከዓ ሳይን ኣፕ ንገብር ንቐደም ማለት እዩ። ድሓር ከዓ ሳይን ኢን ንገብር። እዚ ንምእታው ፎን ነምበር ክንጥቀም ንኽእል ኢና። ካሊእ እውን ጂሜይል ወይ ከዓ ጉግል ኣካውንት ዝፀንሐ ክንጥቀም ንኽእል ኢና። ፌስቡክ እውን ክነተሓዞ ንኽእል ኢና ማለት እዩ። ስለዚ በዚ ሎግ ኢን ጌርና ምስ ኣተና ኢና ክላፐር ንኽንጥቀም እንኽእል ማለት እዩ። ክላፐር ምስ ከፈትናዮ ሳይን ኢን ጌርና ምስ ወዳእና እቲ ኣብ ታሕቲ ዝመፃልና ሊንክታት ማለት እዩ፣ እቲ ሓደ ቪድዮ ኣፕሎድ ምግባር፣ ላይቭ ምእታው ወይ ከዓ ብኦድዮ ጥራሕ ማለት እዩ፣ ራድዮ ሞድ ዝበሃል፣ ብቪድዮ ሞድ ከምኡውን ብላይቭ ሞድ እዩ ዘሎ ማለት እዩ። ስለዚ ላይቭ ሞድ መብዛሕትኡ ግዜ ፎሎወር ስለ ዘድልይዎ ኣይፈቅድን እዩ ተለይሉ ማለት እዩ። ስለዚ ፎሎወር ንምእካብ ድማ ኣቐዲምካ ቪድዮ ምስራሕ ይከኣል ምዃኑ ንምብሳር ደልየ እየ። እዚ ድማ ዝቐለለ ነገር እዩ ማለት እዩ። ብዝተረፈ ልክዕ ከምቲ ናይ ቅድሚ ሕጂ ዝነበረ ናይ ፌስቡክ ፎር ዩ ፔጅ ኣለዎ ማለት እዩ። ስለዚ ንዓኻ ተባሂሎም ዝተዳለዉ ፎሎው ዝገብሩኻን ፎሎው ትገብሮም ሰባት ትፈልጠሉ ከዓ ኣሎ እዩ ማለት እዩ። ናታቶም ቪድዮ ክመፀልካ ተደሊኻ። ስለዚ ካብ ሆም ኣሎ፣ ፎር ዩ ፔጅ ንባዕሉ እውን ዝተሰርሐ ኣሎ ማለት እዩ። ካብ ፍሬንድስ ዝመፀካ እውን ኣሎ። እዚኦም ኩሎም ኣብ ክላፐር ልክዕ ተመሳሳሊ ብቲክቶክ ኣለዉ እዮም ማለት እዩ። ብበተን መልክዕ ብገጽ የማን ዘሎ ክንሪኦ እንተለና ናይ ቪድዮ ላይክ ምግባር፣ ኮሜንት ምጽሓፍ፣ ናብ ካልኦት ሰባት ሼር ምግባር፣ ካልኦት ካልኦት ዝኣመሰሉን እቲ ቪድዮ ተመሊስካ ከዓ ኣፕሎድ ክትገብር ከለኻ ናብ ዲቫይስካ ኣእቲኻ ማለት እዩ። ብተመሳሳሊ ንኣፕሎድ ክንገብር ከለና ናብ ዲቫይስ፣ ናብ በዓልትና፣ ናብ ስልክና ስቶር ክንገብሮ፣ ናብ ጋለሪና፣ ከምኡ እውን ድማ ናብ ኢንተርኔት ማለት እዩ ፓብሊክ ክንገብሮ ንኽእል ኢና ማለት እዩ። ኣብ ክላፐር ሓደ ቪድዮ ኣፕሎድ ክንገብሮ እንተለና ልክዕ ከም ኣብ ቲክቶክ እንጥቀሞ ፓብሊክ ድዩ ፕራይቬት ድዩ ክኸውን ዘሎ፣ ፎር ኤቭሪዋን ድዩ ንዓና ጥራሕ ድዩ ገለገለ ዝበሃሉ ነገራት ኣለዉ እዮም ማለት እዩ። ስለዚ ብተመሳሳሊ ኣብ ቲክቶክ እንጥቀሞ ነበርና ሕጊ ኣብዚ እውን ኣእቲና ንጥቀም ኢና ማለት እዩ። ክላፐር ገንዘብ ዝኸፍል እንድሕር ደኣ ኮይኑ እንታይ እንታይ ብዝብሉ መንገድታት እዩ ዝኸፍል ዝብል ኢና ክንርኢ ማለት እዩ። ክላፐር ካብ ዘለዎ ናይ ሞኔታይዜሽን ወይ ከዓ ገንዘብ ትረኽብሉ መንገድታት ማለት እዩ፣ ኣብ ውሽጢ ምስ ኣተና እንረኽቦም እዞም ዝስዕቡ እዮም። እቲ ሓደ ቪድዮ ጊፍት እዩ ማለት እዩ። ስለዚ ቪድዮ ጊፍት ብዝተፈላለዩ መንገድታት ኢና ንረኽቦ። ቪድዮ ሰባት ኣብ ሰራሕናዮ ቪድዮ ቀጥታ ጊፍት ክገብሩልና ከለዉ ኢንካም ዝብለሉ ኣብ ላዕሊ ፕሮፋይል ማለት እዩ። ንሱ ክንሪኦ ከለና ካብቲ ቪድዮ ጊፍት ዝተኣከበ ውህላል ኣታዊ ይነግረና እዩ ማለት እዩ። ስለዚ ኣብ ክላፐር ምናልባት 70 ኮይን 0.99 ዶላር እንድዩ። ስለዚ ብኡ እንዳባዛሕኹሞ እንድሕር ደኣ ኮይንኩም ኣዝዩ ብዙሕ እዩ ማለት እዩ። ጽቡቕ እዩ ማለት እዩ። እንድሕር ደኣ ፎሎወራትን ኮይናትን እንድሕር ደኣ ኣሊኦምኩም ኮይኖም፣ ሓደ ሰብ ኮይን እንድሕር ደኣ ክህበኩም ኮይኑ ማለት እዩ። ንሱ ጥራሕ ኣይኮነን፣ እዚ ብጊፍት መልክዕ ንረኽቦ ነበርና ኣታዊ ኣብዚ ንሪኦ ዘለና ድማ ማለት እዩ ሓዱሽ ካሊእ ፋም ቲር ዝበሃል ሴት ኣፕ ኣሎ ማለት እዩ። ስለዚ ኣብዚ ሴት ኣፕ ብምግባር ብዙሓት ኮይናት ክንእክበሉ ንኽእል ኢና። እንታይ ኢና ንገብሮ ኣብዚ ማለት እዩ? ንፈጥሮ እሞ ብድሕሪኡ ከዓ ካብኡ ገንዘብ ንኽንረክብ ማለት እዩ። እዚ ማለት ሳብስክሪፕሽን ቤዝድ ወይ ከዓ ሳብስክሪፕሽን ፕላን እዩ ማለት እዩ። ስለዚ ብወርሒ ሰማዕትና እዚ ከፊሎም ኩሉ ግዜ ማለት እዩ ምእንታን ክጥቀሙ ካብ ናትና ወይ ከዓ ምእንታን ክወስዱ ዝገብር እዩ ማለት እዩ። እዚ ከዓ እዚ ፋም ቲር ዝበሃል ወይ ከዓ ናይ ተኸታተልትና ናትና ፋሚሊ ማለት እዩ፣ ሓባር ናባናሲ ኮይና ካብኡ ሰሪሕና ምስ ወዳእና ፓብሊሽ ንብሎ እዩ ማለት እዩ። እዚ ከዓ ገይሮም ከምዚ እውን ኣሎ፣ ክፍሊት በዚ ክትረኽቡ ትኽእሉ ኢኹም ማለት እዩ። ኣብ ናይ ክላፐር ክሪኤተር ስፔስ እንድሕር ደኣ ውሽጢ ኣቲኹም ማለት እዩ፣ ኣብቲ ውሽጢ ምስ ኣተና ንረኽቦ ሓደ ነገር እንታይ እዩ? ግሩፕ ምፍጣር ማለት እዩ። ግሩፕ ክትፈጥሩ ትኽእሉ ኢኹም። ልክዕ ኣብ ቴሌግራም ቻነል ንፈጥር ኢና፣ ግሩፕ እውን ንፈጥር ኢና፣ ፌስቡክ እውን ከምኡ ግሩፕ ምሽ ንፈጥር ኢና። ኣብ ክላፐር እውን ግሩፕ ክንፈጥር ንኽእል ኢና። ስለዚ ናብዚ ግሩፕ እዚ ጆይን ክገብር ዝኽእል ዝኾነ ይኹን ሰብ ድማ ገንዘብ ብተወሳኺ ማለት እዩ ካብ 1 ዶላር ጀሚሩ በብዓቕሙ ማለት እዩ ክንገብሮ ንኽእል ኢና። ንሕና ንሕና ከም ነቕርቦ ኮንተንትን ገለገለን ዝፈላለ እኳ ተኾነ ክንምድበሉ ንኽእል ኢና። ስለዚ በዚ እውን ገንዘብ ክንረክብ ንኽእል ኢና ማለት እዩ። ንሱ ጥራሕ ኣይኮነን፣ ልክዕ እቲ ግሩፕ ገለ ዝፈጠርናዮ ማለት እዩ ጆይን ክገብሩ እንተለዉ ብተወሳኺ ልዕል ዝበለ ኣታዊ ክንገብሮ ንኽእል ኢና ማለት እዩ። ግን እንድሕር ደኣ ብጣዕሚ ቫልዩብል ዝኾነ ኢንፎርሜሽን ሓበሬታን ነመሓላልፍ ኮይና እዩ እዚ ኣብ ክላፐር ክንገብሮ ንኽእል ማለት እዩ። እቲ ሳልሳይ ዘሎ ናይ መወዳእታን ዝበሃል ዘሎ ናይ ክላፐር ናይ ሞኔታይዜሽን ቴክኒክ ከዓ ላይቭ እዩ፣ ላይቭ ጊፍት ማለት እዩ። ስለዚ ሰባት ኣብ ላይቭ እንዳሃለና ማለት እዩ ሪዋርድ ዝህቡና ብመልክዕ ኮይን ንእክቦ እዩ። እዚኣቶም እውን ተኣኪቦም ብምልኦም ኣታውታት እዩ። ቪድዮ ጊፍት ማለት ኣፕሎድ ዝገበርኩሞ ቪድዮ ዋላ ላይቭ ኣይትኾኑ ኣፕሎድ ጌርኩም ኣብ ገዛ ሰሪሕኩሞ ኤዲት ተገይሩ ገለ ምስ ለቐቅኩሞስ ቪድዮ ጊፍት ይወሃብ ማለት እዩ። ፐር ቪድዮ እንዳረኣየ ሰብ ኣብኡ ጊፍት ዝበኩም ማለት እዩ። እቲ ኣብ ላይቭ ዘሎ ጊፍት ግን ካብቲ ቪድዮ ጊፍት ዝፍለየሉ ናይ ላይቭ ጊፍት ስለ ዝኾነ እዩ ማለት እዩ። እዚ እዩ ዘሎ። ካሊእ ነገር እንታይ እዩ ማለት እዩ? ኣብ ብጣዕሚ ደስ ዝብል ኣብ ክላፐር ዘሎ ነገር ከምዚ ሲሪየስ ዝኾነ ፕሮግራም ንኣብነት ኣብ ዩቲዩብ ፖድካስት ገለገለ ምሽ ነቕርብ ኢና። ኣብዚ እውን ማለት እዩ ተኸታታሊ ዝኾነ ሓሳብ ማለት እዩ ናይ ባዕሉ ዝኾነ ሲሪየስ ዝኾነ ፕሮግራም ኣሎ፣ ተኸታታሊ ፕሮግራም ማለት እዩ። ስለዚ እዚ ፕሮግራም እዚ ንምቕራብ እውን ኣዝዩ ይምቹ እዩ። ምክንያቱ እዚ ማለት ተመሳሰልቲ ሓሳባት እንድሕር ደኣ ኣሊኦም ኮይኖም ብፕሌይሊስት ብካሊእ መልክዕ ምሽ ነቕምጦም ነርና። እቲ ሓሳብ ንሱ ግን ልክዕ ከም ፖድካስት ዓርሲ ክኢሉ ዝቐርበሉ መደብ እዮም ሰሪሖም ዘለዉ ማለት እዩ። ስለዚ እዚ ሲሪየስ እዚ እውን ክንጥቀመሉ ክንክእል ኣለና። ኮታስ እዚ ኩሉ ኣጥቕልል ኣቢልና ክንሪኦ ከለና ሓንትን ናይ መወዳእታን ኣዝዩ ምናልባት ቲክቶክ ምዕፃው ዘይተርፎ እንድሕር ደኣ ኮይኑ እሞ ኣብ ቲክቶክ ዝነበሩ ቪድዮታትና ቀጥታ ማለት እዩ ናብ ክላፐር ክነምፅኦም እንድሕር ደኣ ደሊና እቶም ኩሎም ዝሰርሕናዮም ቪድዮታትና ማለት እዩ ምእንታን ከም ብሓድሽ ከይንጅምር እንድሕር ደኣ ፈሪሕና ኮይና ኣብቲ መወዳእታ ኢምፖርት ፍሮም ቲክቶክ ዝብል ኣሎ ወይ ድማ ፕሮፋይል ምስ ጠወቕና ማለት እዩ ንውሽጢ ምስ ኣተና ኣብ ቲክቶክ ዘሎ ቪድዮታትና ጆይን ክንገብሮም ንኽእል ኢና። ስለዚ ካብ ቲክቶክ ቪድዮታትና ብምልኦም ማለት እዩ ናብ ክላፐር ኣፕሎድ ይገብረልና ባዕሉ ማለት እዩ። ብጣዕሚ ዝገርም። ካሊእ ኣብ ክላፐር ፍልይ ብዝበለ መልክዑ ናብ ፌስቡክ፣ ናብ ሬዲት፣ ናብ ካልኦት ማለት እዩ ናብ ዲስኮርድ፣ ናብ ዝተፈላለዩ ናይ ሶሻል ፕላትፎርምስ ሊንክ ክነቕምጥ ንኽእል ኢና፣ ናብ ዩቲዩብ እውን ናብ ካልኦቶም እውን ማለት እዩ። ስለዚ ካብቲ ቅድሚ ሕጂ ዝነበረ ናይ ቲክቶክ ውሱናት ዝነበሩ ብዝበለፀ ናብ ኢንስታ ናብ ካልኦቶም እውን ፕሮፋይል ሊንክ ክነቕምጥ ንኽእል ኢና። ስለዚ ምስኣቶም ከዓ ክሮስ ፕላትፎርም ዝበሃል እንታይ ዝበሃል ነንባዕላቶም ክሮስ ፕሮሞሽን ዝበሃል ክሰርሑ ይኽእሉ እዮም። ስለዚ እዚ ብዛዕባ ክላፐር ዘውግዓኩም ዝነበርኩ ቪድዮ እዩ ማለት እዩ። ካብዚ ኩሉ እዚ ቪድዮታትና ሰሪሕና ኤዲት ጌርና ብካፕከት ናብ ክላፐር ኣፕሎድ ክንገብሮ ከለና ሰለስተ መልክዓት እዮም ዝመፁ። ላይቭ ዲኻ ትኣቱ ደሊኻ፣ ብቪድዮ ድዩ ወይስ ራድዮ ሞድ? ራድዮ ሞድ ማለት ኦድዮ ጥራሕ ማለት እዩ። ስለዚ ብክላፐር ክንኣቱ ከለና ፊልተር ዝበሃል ነገር ክንጥቀም ንኽእል ኢና። የስ ፊልተር ክንጥቀም ንኽእል ኢና ማለት እዩ። ፊልተር ንጥቀም ንኽእል ኢና። ፅሑፋትና ኖርማል ከምቲ ዝነበረ ናይ ቅድሚ ሕጂ ቴክስት ክንፅሕፍ ንኽእል ኢና። ዌልካም ክንብል ንኽእል ኢና። ኣነ ከዓ ዕድለይ ኮይኑኒ ማለት እዩ ሽደን ሪኣክትስ 1 ኢለ ማለት እዩ ከም ብሓድሽ ኣብ ክላፐር ኣካውንት ከፊት ኣለኹ። ምናልባት እንድሕር ደኣ ጀማሪ ሓበሻ ደሊኹም ኮይንኩም ፎሎው ክትበሃል ስለ ዘለካ ፎሎው ትብሎም ሰባት እውን ፎሎው እንዳበልካ ስለ ትኸይድ እቲ ስፔስ ኣልጎሪዝም ከምፃልካ እንተኮይኑ ፎሎው ንበሃል ንዕበየሉ። ብዛዕባ ክላፐር ክትፈልጥዎ ዝግባእ ነገር እዚ ኢለ ኣውጊዐኩም ኣለኹ። ከመይ ሪኢኹሞ እቲ ቪድዮ? ላይክ እንድሕር ደኣ ትብሉ ኮይንኩም ላይክ ላይክ እናበልኩም ኪዱ። ሰናይ ምክታል ክኾነልኩም እየ ዝምነ። Welcome to Shidden Reacts 1.